ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ካብ ኣገረምቲ ዝኽርታት ገድሊ ገዲም ተጋዳላይ መሓመድ ኑር እድሪስ ኣብ ትሕቲ ዝብል ኣርእስቲ ዝሓለፈ እዋን ቀዳማይ ክፋል ኣቕሪብና ነይርና። ሎሚ ካልኣይ ክፋል ንቕጽል ኣሎና። እሞ ገዲም ተጋዳላይ መሓመድ ኑር ብስም ኤሪትሪያን ሚድያ ኔትወርክ ነመስግን። የቐንየልና። ንኩሎም እቶም ዝዕዘቡና፣ ዝከታተሉና፣ ስለቲ ግዜኦም ቀቲሎም ንከምዚ ዝኣመሰለ ዓይነት መደባት ንክከታተሉ ግዜኦም ብምስውኦም ከየመስገንኩም ክሓልፍ ኣይደልን። ምኽንያቱ ኣገዳስነት ናይ ከምዚ ዝኣመሰለ መደባት ስለ ዝርድኦም እዮም ንግዜኦም ቀቲሎም ነዚ መደባት ዝከታተሉ ማለት እዩ። ንጹሃት ኤርትራውያን ከኣ እየ ዝብሎ። ስለዚ ካብቲ ቅድሚ ሕጂ ዝገበርክዎ ቀዳማይ ክፋል ነቲ ካልኣይ ክፋል ንምቕጻል ናቕፋ ዝበሃል ቦታ በጺሐ ነይረ። ሕጂ ሓንቲ ካብታ ተገርመኒ ነገር ኣብ ሰውራ ከይተንከፍክዋ ክሓልፍ ዘይደሊ፣ ሜዳ ክንመጽእ ከለና ከምቲ ቅድም ኣቢለ ኣብቲ ቀዳማይ ክፋል ዝበልክዎ ብዙሕ ነገራት ዋላ ይንጸበ እምበር እቲ መባእታዊ ናይቲ ወዲ ሰብ ዝበሃል ነገር ከምዚ ናትካ ትብሎ ይህልወካ እዩ ዝብል ሓሳብ ነይሩኒ። እቲ ዝዋሕደ እቲ ናትካ ትብሎ ኣብቲ ቃልሲ ካልእ ነገር ኣይትርከብ እምበር ብውሕዱ እቲ ሒዝካዮ ዝመጻኻ ክዳንካ ድዩ፣ እቲ ሒዝካዮ ዝመጻኻ ንብረትካ ድዩ፣ ምሳኻ ዝቕጽል ገይረ ይወስዶ ነይረ። ዝኾነ ግን እቱ ምስ በልና ኩሉ ሒዝናዮ ዝመጻና ዝበሃል ነገር ብምሉኡ ተሃጊሩ እዩ። ኣረክቡ ተባሂሉ። ኣረኪብናዮ፣ ብማዕረ ኸኣ ተማቒልናዮ። እቶም ዘይብሎም ካብቶም ዘለዎም እቲ ዝተሃገረ ክዳን ይኹን ካልእ ንብረት፣ እቲ ገሊኡ ንብረት ኣገዳሲ ዝበሃል፣ ገሊኦም ክሳብ ወርቂ ሒዞም ኣብ ክሳዶም ድዩ ኣብ ኢዶም ድዩ ይመጹ ነይሮም። ነዚ ከም ዘለዎ ነቲ ውድብ ይርከብ ኣብ መዓላ ናይ ሓባር ውዕል፣ እቲ ካልእ ከኣ ይማቐል። ሕጂ እታ ተገርመኒ እዚኣ ኣይኮነትን። እታ ተገርም፣ እታ መጀመርያ ዝተነበተለይ ክሳብ ሎሚ ከኣ ብሓንጎለይ ቦታ ዘይገደፈት ነገር ኣላ። ንሳ እንታይ እያ? እቲ ወተሃደራዊ ሕጊ። እቲ ወተሃደራዊ ሕጊ ዝተነበለይ ሽዑ፣ ካብኡ እታ ሓንቲ ኣንቀጽ ግን፣ እቲ ካልእ ብዙሕ ኣንቀጻት ነይርዎ፣ ምስ ዲስፕሊን ዝተኣሳሰር እዩ ዝበዝሕ። እዚኣ ግን እንታይ እያ ትብል? ከምቲ ሳዕቤን ናይቲ ገበን ካብ ከቢድ መቕጻዕቲ ክሳብ ሞት እያ ትብል እታ ኣንቀጽ። እንታይ ማለት እዩ እዚ? ንጓል ኣንስተይቲ ዝዓመጸ ሞት እያ ትብል። ሕጂ ኣብ ሓንቲ ኣጋጣሚ ኣኼባ ሓደ ብጻይና ዝገበርዋ ዘዕልሉላ ብጾት፣ ከምኣ ምስ ተነበተሉ ሓደ ብጻይ፣ ዋ፣ ኣብዚኣ እሞ ብጻይ ኢልዎ፣ ንሰን እንተ ዓሚጸናና ኸ ኢልዎ። ተመስገን ኢልካ ትኸይድ ኢሉ። ተመስገን ኢልካ ትኸይድ ኢልዎ ይበሃል። ሕጂ እዛ ዓንቀጽ እዚኣ እንታይ እያ? እታ ዝኸበደት ንሓደ ወዲ ሰብ ተባህርያዊ ስምዒቱ እያ። ባዮሎጂያዊ ድፍኢቱ ምስትንፋስ እዩ። ኣብ ዝኾነ ይኹን እዋን ንሓደ ወዲ ሰብ ዘድልዮ ነገር ማለት እዩ። እሱ ዝውንኖ ዝበሃል ከኣ ንሱ እዩ። እዚ ከይተረፈ እዩ ተሃጊሩ ኣብቲ ቃልሲ። እዚኣ እታ ትገርመኒ። ምኽንያቱ ብድሌታ ይኹን ብደይ ድሌታ ነታ ጓል ኣንስተይቲ እንተ ደኣ ተናኺፍካ፣ እቲ ዝቐለለ መቕጻዕቲ ጨው ኣብቲ ገምገም ናይ ባሕሪ ንሰራዊት ጨው ኢኻ ትእክብ። ካብኡ ካልእ መቕጻዕቲ እውን ኣሎ። እታ ዝኸበደት ትበሃል ግን እታ ሞት ትብል እያ። እንተ ደኣ ዝኾነ ይኹን ዓመጻ ኣብ ልዕሊኣ ፈጺምካ ሞት እያ ትብል እታ ዓንቀጽ። እዚኣ ሸዓ ኣብታ ሓንጎለይ ምስ ሰፈረት ክሳብ ሎሚ እያ ዘላ። እቲ ውድብ ነዚኣ ስለምንታይ እዩ ኣምጺእዋ? እተን ደቂ ኣንስትዮ ሽዑ እየን ዝስለፋ ነይረን ኣብቲ ቃልሲ። ሽዑ ኸኣ እቲ ውድብ ከምዚ ጉርላ እዩ ነይሩ። ማለትሲ ዝውዕሎ ቦታ ኣይሓድሮን እዩ። ቀዋሚ ደጀን ዝበሃል የለን። ካብ ድጅምር ካብ 70 ጀሚሩ እታ ሕጊ ከማይ ኢላ ቀጺላ። ካብታ ውድብ ካብቲ ምስረታ ኣትሒዛ ህዝባዊ ሓይሊታት ማለት እዩ። ስለዚ እንታይ ማለት እዩ? ከምዛ ዝብላ ዘለኹ ቀዋሚ ቦታ ስለ ዘየለ እንተ ጓኒፉ ጥንስን ሕርስን ኣበይ እያ ትሓርስ? ጽንኩር ኩነታት እዩ። እቲ ትውዕሎ ኣይትሓድሮን ኢኻ። ናብዚ ገጽካ ቀኒዕካ ነይርካ ንሰሜን፣ ጽንሕ ኢልካ ንደቡብ ኢኻ ትጥወ። ንጸላይ ከተደናግር። ሕጂ ከምዚ ዳመሰለ ዓይነት ሃዋህው እሞ መጀመርያ ግዜ ኣብ ቃልሲ ክመጻ ከለዋ እንተ ዳ ብጥንስን ሕርስን ተቐቢልካያን እቲ ቃልሲ ካብቲ ቃልሲ እውን ክጎናደባ እየን ማለት እዩ። ኣዝዩ ረቂቕ እዩ እቲ ሓሳብ። ስለዚ ሓያል ዝኾነ መግትኢ ክግበረሉ ኣለዎ ተባሂሉ ዝተገብረ እዩ ማለት እዩ። ስለዚ ኣነ ዝከረኒ ክልተ ናቕፋ እንዲና በጽሕና። ሕጂ እዚኣ ሓንቲ ካብተን ድገርማ ስለ ዝኾነ እየ፣ ክሳብ ሕጂ ካብ ሓንጎለይ ስለ ዘላ እዩ ማለት እዩ። ስለዚ ሳላ ከምኡ ደቂ ኣንስትዮ ቀጺለን ኣብቲ ውድብ፣ እቲ ውድብ ዓብዩ ሰፊሑ ደጀን ገይሩ ድሕሪኡ እዩ ኣብ ቀዳማይ ውድባዊ ጉባኤ ንመርዓ ከፈቅድ ዝወሰነ ማለት እዩ። ደሓን ንሱ ቀሲልና ደሓር ንመጾ። ብዝኾነ ግን እዚኣ ሓንቲ ካብታ ተገርም ኣብቲ ገድሊ ዝረኸብክዋ ነጥቢ እያ። ሳላ ከምኡ ዓይነት ሕጊ ጽኑዕ ምህላዉ ደቂ ኣንስትዮ ብደይ ዝኾነ ይኹን ጸገም ናብቲ ቃልሲ ክውሕዛ ጀሚረን። ዓብዪ ተራ ኸኣ ኣብ ቃልሲ ኣበርኪተን ማለት እዩ። ሕጂ ናቕፋ በጺሕና። ናቕፋ ምጽእ ምስ በልና ትዝክሮ ዶ ዕለቱ፣ እቲ ዓመተ ምሕረቱ? 1975 ወርሒ 9 እዩ። ጹብ መስከረም። እወ፣ ወርሒ 9 75። 75፣ እወ። ናቕፋ ክድምሰስ ዝተወሰነሉ ግዜ ነይሩ። እወ። እቲ ህዝባዊ ግንባር ከምቲ ዝበልክዎ ዳርጋ ብጉልበት ዓቕሚ ሰብ ሓይሉ ሽዑ ከተማታት ሓራ ንምውጻእ ይብገስ ስለ ዝነበረ፣ ከም ቀዳመይቲ ናይ ኣውራጃ ሳሕል ዋና ከተማ ተባሂላ ሽዑ ትጽዋዕ ነይራ ናቕፋ። እወ። ስለዚ ናቕፋ ሓራ ንምውጻእ ኣዝያ ኣገዳሲት ቦታ፣ ስትራቴጂካዊት ቦታ እያ። ከምኡ እውን ዓቢ ተፈላጥነት ነይርዋ፣ ዋላ ብዓለም ደረጃ ማለት እዩ። ቀደም በቲ ናይ ቀደም ዘመን እውን ትፍለጥ ስለ ዝነበረት፣ ኣብ ህዝብና ዓቢ ሞራል ከተሕድር ትኽእል፣ ንጸላይ እውን ሞራሉ ትሰብር። ስለዚ ናቕፋ ክትድምሰስ ኣለዋ ተባሂሉ ዝተፈላለያ ኣህዱታት እየን መጽየን። ንሕና ጀሚራን ጸኒሓናና፣ ንኣብነት 301 ናይ ብጻይ ተስፋይ ትባረኽ ዝመርሓን ነበረ፣ 111 እዘን በጠሎኒታት እዚኣንን ካልኦትን እወ። ኣብኡ ጸኒሓናን እቲ ኲናት ጀሚረንኦ። ንሕና ኣብ ካልኣይ መዓልቱ ዝኾነ ኸውን ኢና እቲ ኲናት መጺና። ሕጂ ክንመጽእ ከለና ናቕፋ ንየው ካብቲ ሳሕል ስለ ዝመጻና፣ እቲ ሳሕል ቀላጥ ቦታ ስለ ዝኾነ፣ ካብቲ ገማግም ናቕፋ ዝተፈልየት ኣዝያ ዕምርቲ፣ ዕሙር ከባቢ፣ ብኣግራቡ በሎ፣ በዚ ቅንጭብ፣ በዚ ታሰስ፣ በቲ ኣውልዕ፣ ዳርጋ መሕለፊ ናይ እግርኻ ዘይብሉ ከባቢ ኣብኡ ኢና መጺና። ሽዑ እዋን ከኣ ሕርሻ ተሓሪሱ ነይሩ፣ ዳርጋ ኣእኻል ናብ ምውላድ ገጹ ዝነበረሉ ግዜ እዩ። ዳርጋ እተን ዓጋዜን እውን ንባዕለን ከምዚ ልክዕ ከም ከብቲ ንግሆ ብድድ እንድሕር ኢልካ ካብ ከብቲ ኣይትፈልየን ኢኻ። ምስ ምራኹተን ሓደ 10፣ ሓሙሽተ፣ ሽዱሽተ ዕስለ ኮይነን ተሲኣን ተመጣሊዓን ክኸዳ ከለዋ ትርኢ። ከምኡ ዓይነት ኢና ጸኒሓትና ናቕፋ። ኣዝያ ዕምርቲ ጸኒሓትና። ህዝቢ እውን ነይርዋ። ብዝኾነ ግን እቲ መጥቃዕቲ ስለ እተወሰነ ህዝቢ ካብኣ እቲ ገሊኡ ጸላኢ ዓጊትዎ፣ ጅሆ ሒዝዎ። እቲ ገሊኡ ኸኣ ንክወጽእ ውጹ ስለ እተባህለ ብውሽጢ ሓፋሽ ውድባት ኣእትዮም ወይ ከኣ እዞም ናይ ስላይ ኣህዱታት ናትና ኣእትዮም ከም ዝወጽእ ገይሮም እቲ ህዝቢ ዝበዝሕ ክፋሉ ወጺኡ፣ ግን ገለ ክፋሉ ጅሆ ኣብ ውሽጢ ናቕፋ ተታሒዙ። ሕጂ ይዝከረኒ ምጽእ ምስ በልና ተባ ብራውን ትበሃል ኣላ፣ ብጾትና ብራውን ናይ ጸላኢ ዝሰለቡላ ተባ እያ። ኣብኣ ኢና ኣትያ እታ ናትና ኣህዱ። ምጽእ ምስ በልና ንመጀመርያ ግዜ እዩ ንሕና፣ ኣነ ቅድሚኡ ኲናት ተኻፊልና ኣይንፈልጥን ኢና። እቶም ሓደስቲ ንበሃል ሓደስቲ ኢና ነርና፣ 75 ማለት እዩ። ቀዳመይቲ ኲናት እያ ንዓና። ጠዋሊ ክንኣቱ ከለና ቅልቅል ቅልቅል ክንብል ምስ ረኣያና ብሃውናት እዩ ተቐቢለናና። ገለ ብጾት እውን ተወጊኦምና፣ ሓደ ተሰዊኡና ዝከረኒ። ካብኡ እታ ቦታ ናትና ኮይና ሒዝናያ ማለት እዩ። ሕጂ እቲ ኲናት ጠጠው ክብል ተወሲኑ። ክቕጽል ኣይከኣለን። እቲ ዝተገብረ መጥቃዕቲ ዳርጋ ከምቲ ዝድለ ክሰልጥ ስለ ዘይከኣለ ጠጠው ይበል ተባሂሉ ጠጠው ይብል እቲ ኲናት። ግን ቅድሜና ናይ ክልተ መዓልቲ ድዩ ሰለስተ መዓልቲ መሪር ዝኾነ ኲናት ምስ ጸላኢ ኣካይዶም እቶም ብጾት። እቲ ኲናት ዳርጋ ጸላኢ ሙሉእ ዓቕሚ እዩ ነይርዎ። ኣብኡ ኮማንድስ ነይሮም፣ እዞም ክቡር ዘባዕንያ ዲኻ ትብሎም፣ ጦር ሰራዊት ነይሮም። ዳርጋ ድልዱል ዝኾነ ሓይሊ ምስ ሙሉእ ኣፅዋሩ እዩ ነይሩ ኣብቲ ቦታ። ብከምኡ ዳርጋ እቲ ኩናት እውን ንመጀመርያ ግዜ እውን ዋላ ከም ተመክሮ እውን ኣብ ከምዚ ዝኣመሰለ ኣዝዩ ኣገዳሲ ስትራቴጂካዊ ቦታ ፀላኢ ሒዙ ዝልሉ ዝነበረ እቲ ኩናት እውን ከም ተመክሮ ሓድሽ ስለ ዝነበረ ክሳለጥ ኣይከኣለን። ግን ተኸቢባ ናቕፋ ደው ትብል ማለት እዩ። ኣብ ውሽጢ 8 መዓልቲ ካብ ኣስመራን ከረንን ተኣኻኺቡ ሓደ ኮሎኛ ተበጊሱ ንረዳት ንናቕፋ ተባሂሉ እዩ። ብዕጥቂ ዘለዎ ስንቂ ዘለዎ ሒዙ ንናቕፋ ሓይሊ ክድርብ ኣላ ተባሂሉ ይመፅእ። ሕጂ እዛ ሓይሊ እዚ ዲብያታት እናተገብረሉ መፅዩ ኣብኡ እናተጓደለ ግን ከዓ ኮማንድስ ብብዝሒ ነይሮሙ ሓያል ዝኾነ ዓቕሚ ነይርዎ መፅዩ። ከምቲ ዝድለ ክዕገት ኣይተኻእለን ወይ ክጥቃዕ ወይ ክድምሰስ ኣይከኣለን። ግን ምስ ሙሉእ ኣፅዋሩ ምስ ሙሉእ መካይኑ ናቕፋ ኣትዩ። ንናቕፋ በቲ ናይ ምብራቕ ሸነኽ ቀያሕቲ ተራትር ኣሎ ኣብኡ ሰፊሩ ቴንዳታቶም ተኺሎም ኣብቲ ናይ ምብራቕ ወገን ሰፊሮም ኣብኡ ሓደ 8 መዓልቲ ገለ ፀኒሖም። ድሕሪኡ ገለ ኣህዱ ኣብኡ ደሪቦም ተበጊሶም ተበጊሶም ክምለሱ ማለት እዩ። ሽዑ ዳርጋ ጥሜት ተኣታትያ ነይራ ኣብቲ ሓይሊታትና ኣብቲ ኣህዱታትና እቶም ኣብኡ ዝነበርና። ሕጂ ኣብቲ እዋን እቲ ጋንታ ብሰለስተ መሳርዕ እያ ትቐውም። ንሓንቲ መስርዕ 20 ሰብ ክትሕዝ ትኽእል፣ 15 ከምኡታት እያ። ከምቲ ትማል ዝበልኩኹም መስርዕ ብሬን ብ20 ሰብ እንተኾይና መስርዕ ርበጂ ብ15 ወይ 16 ሰብ ከምኡታት እያ። ሓይሊ ከዓ ልክዕ ጋንታ እንተ ዳ 60 ኮይና ብኡ ገይረን እተን ሰለስተ ጋንታ ብከምኡ ጌርካ ኢኻ ትርእያን ማለት እዩ። ስለዚ ክሳብ 150 160 ንሓንቲ ሓይሊ ትበፅሕ። በጠሎኒታት እዩ ዘሎ ሽዑ። ሓንቲ በጠሎኒ 301 ኢለካ ብፃይ መሓመድ ዓሊ ጣሂር ሕጂ ኣብ ዝቐረበ ግዜ ተሰዊኡ እሱ መርሓ ነይሩ። ናይ ተስፋይ ትባረኽ 111 ተስፋይ ትባረኽ ዝመርሓ ነይሩ። ናይ ካልኦት ዝተፈላለዩ ኣህዱታት ነይረን። ናትና 607 ዓሊ እብርሂም ይመርሓ ነይሩ። መሓመድ ኣሚር ነይሩ። ሓይሊ ናትና ዳንኤል ነይራ። ሓይሊ ፍቕሬ ኣብኡ ተሰዊኡ ፍቕሬ ንባዕሉ ብናቕፋ ቀፂልና ክንመፆ ኢና። ዝኾነ ሕጂ ከምኡ እዩ እቲ ኣቃውማ ናይቲ ኣህዱታትና ነይሩ። ደሓር ግን ናቕፋ ጠጠው ኣቢልና እዛ 301 ንናሮ ገፃ እያ ወሪዳ ነይራ። ናፍዓበት ንናሮ እቲ ከባቢ እቲ ነይራ። ኣጋጣሚ ከም ንሶም ከም ዘዕልልዎ እቶም ብፆት ዋላ እቲ መፂና ሽዑ እቲ ወረ ስንቂ ናቶም ትድርካቡ ኣብ ሩባ ከሎ ውሒጅ ወሲድዎ። ሽዑ ጥሜት ስለ ዝኾነ ዝኾነ ካሊእ መንገዲ መተካእታ እውን ስለ ዘይነበረ እቲ ኣህዱ ዳርጋ ናብ ህዝቢ ምግቢ ክምእር ዝበዝሕ ክፋሉ ፋሕ ኢሉ። ሓንቲ ጋንታ ግን ድያ ሓይሊ ብዝኾነ ኣብቲ ሕዳይ ኣብኡ ነይራ። ናህና ከዓ ካብ ነፍሲ ወከፍ ሓይሊ ሓንቲ ጋንታ ተዋፂኣ ሓይሊ ምልእቲ ኮይና ማለት እዩ። ንፀላይ ዲብያ ክገብሩሉ ኣብ ናሮ እዚ ካብ ናቕፋ ዝብገስ ዘሎ ማለት እዩ። ንክምለስ ንድሕሪት ዲብያ ክገብሩሉ ዝተሓስበ ንግሆ እዩ ነይሩ። ክይድ ሓዲሮም ከምቲ ኣብ ብፆት ሽዑ ዘዕልሉና ሓንቲ ጋንታ ካብ ናትና ነይራ። ፀላይ ብላዕሊ ኣኽቢብዎም ኣኽቢብዎም ሙሉእ መዓልቲ ኩናት እዩ ውዒሉ። እታ ናይ 301 ዝነበረት ኣህዱ ተረፍ ናይቲ ኣህዱ ጦፋት ከይዶም እንድዮም እቲ ኮለላ እተን ናትና ዝነበራ ምስኦም ኣኽቢቦመን። ብዝኾነ እታ ናይ 301 ዳርጋ ደሓን እያ። እቲ መጥቃዕቲ ዝበዝሕ ኣብቲ ናትና እታ ካባና ዝኸደት ሓይሊ ናብኣ እዩ ወሪዱ። 15 ብፆት ተማሪኾም ኣብኡ። ሓራስ ሓርማ ትበሃል ቦታ ኣላ። ኣብዛ ቦታ እዚኣ 15 ተጋደልቲ ሽዑ ይማረኹዋን ህዝባዊ ሓይልታት ንመጀመርያ ግዜ ብዙሕ ቁፅሪ ማለት እዩ። ምስኦም ኮሚሽነር ናይ ሓንቲ ጋንታ እስቴፋኖስ ንብሎ ነይሩ። እሱ ተሰዊኡ እባ ተወጊኡ ኣብኡ ተታሒዙ። እዞም 15 ብፆት እዚኦም ኣብኡ ኣብቲ ሕዳይ ሒዞሞም ሓዲሮም። ንፅብሒቱ ብሄሊኮፕተር ወሲዶሞም እዩ እቲ ሓፈሻዊ ሓበሬታ። እቶም ዝተማረኹ? እወ፣ እቶም ዝተማረኹ። ኩነታት እዮም ተማሪኾም? እስኪ ቁሩብ ኣብ ክዋግኡ ውዒሎም ኮማንዶስ እንድዮም ነይሮም እቶም ዝበዝሑ። እወ፣ እወ። ንዓ ብጻይ እናበሉ እዮም ማሪኾሞም። በዝን በዝን መጺኦም ብክልቲኡ ሸነኽ ጎቦታት እዩ እቲ ቦታ፣ ሓራስ ሓርማዝ ከምዚ ኢሉ እዩ፣ ጎቦ እዩ፣ ከምዚ እዩ። እወ። ሕጂ ብኡ ገይሮም ኣኽቢቦም መጺኦም ነቲ ኣሃዱ ተኹሲ ሃንደበት ከፊቶምሉ። እቶም ዋርድያታት ዝነበሩ ጸላኢ መጺኡ ኢሎም ክትኩሱ ከለውን ጸላኢ በዝን በዝን መጺኡ ንዓ ብጻይ እናበልካ፣ ገሊኦም ተወጊኦም ተታሒዞም፣ ገሊኦም ከኣ ኣብኣ ከሎም ንዓ ብጻይ እናበልካ እዮም ተማሪኾም። ኮማንድስ ማለት እዩ። ኮማንድስ ስለ ዝኾኑ። ብከምኡ እዞም 15 ብጾት ይማረኹ፣ ብዙሓት ብጾት ኣብኡ ተሰዊኦም። ብዝኾነ ጸላኢ ከምኡ ኢሉ ቀጺሉ ኣብ ከባቢ ቆጋይ እዛ ናይ ተስፋይ ትባረኽ፣ ተስፋይ ትባረኽ እውን ኣብኡ እዩ ተሰዊኡ። ኣብኡ ብርቱዕ ዝኾነ ኲናት ኣካይዶም ምስ ጸላኢ፣ ዝበዝሕ ክፋሉ ኣብኡ ተሪፉ። ተረፍ መረፍ ናቱ እዩ ብራርያ ንከረን ኣትዩ እምበር፣ ዳርጋ ኣብ ቆጋይ እዛ 111 ትበሃል በጠሎኒ ኣብኡ ኣዳቒቓቶም እዩ እቲ ሓፈሻዊ ሓበሬታ ዝመጸና። እዚኣ እታ ሓንቲ ኮሎኛ እያ። ድሕሪኣ ግን እንታይ ተወሲኑ? ናቕፋ ንሓደ ዓመት ሙሉእ ዳርጋ ኣብ ሓውሲ ከበባ እያ ኮይና። ሕጂ ብሓውሲ ከበባ ክትከውን ከላ ገሊአን ኣሃዱታትና ኣፍዓበት ካጥቅዓ ከይደን። ኣፍዓበት ክድምሰስ ተወሲኑ። ኣፍዓበት እውን ኣይሰለጠን። ዝኾነ ኣብኡ እውን ጽዕጹዕ ኲናት ተኻይዱ፣ ከቢድ ዋጋ ተኸፊሉ፣ ግን ኣይሰለጠን። ጸላኢ ግን ተኸርዲኑ ኣብኡ። ክልቲኣን ተኸርዲነን፣ ናቕፋን ኣፍዓበትን። ሓውሲ ከበባ ማለት እዩ። ሕጂ ኣብ ናቕፋ ንሕና ተሪፍና። ንሕና ማለት በጠሎኒ፣ ካብ በጠሎኒና እዚ ዝበልኩኻ ናይ ዳንኤል ሓይሊ፣ ምስኡ ኸኣ 500። 500 ኸኣ ሓንቲ በጠሎንያ ኣባላት ኩሎም ከቢድ ብረት እዮም። 500 ኸኣ እዚኦም ከኣ ምሳና ኣብኡ። ንሕና ንሶም ብከፊል ንናቕፋ ሓውሲ ከበባ ጌርና ሒዝናያ። ጸላኢ ኣርሒቑ ከም ዘይወጽእ ኣብ ውሽጢ እቲ ከባቢ ጥራይ ውሱን ምንቅስቃስ ኣብ ውሽጢ ከተማ ከም ዝገብር ኮይኑ። ሕጂ ኣብዚ እዋናት እዚ፣ እዚ ክትብሎ ዘይትኽእል ጥሜት እዩ መጺኡ። ዕርቃን ኣሎ፣ ጥሜት ኣሎ። እቲ ባህርያዊ ኩነታት ንባዕሉ ኣዝዩ ቀዝሒ እዩ። ከምዚ ዳርጋ ማይ ንግሆ እንድሕር መጺኻ ማይ ሩባ በረድ እዩ። ሓሾኽ ሓሾኽ እዩ ድብል እቲ ማይ። ዕርቃን ኣሎ፣ ክዳን የለን። ሓንቲ ነጸላ ኣብ ክልተ ሰብ ኢኻ ትኽደን። ኣነ ዝከረኒ ሽዑ፣ ሽዑ ኸኣ ደቂ ኣንስትዮ ንመጀመርያ ግዜ ኣብ ሓይሊታት ዝተመደባሉ እዋን እዩ። ናተን ቦታ ታዕሊም ኣብ ብሊቓት ንሰንን እዞም ፊት ኣውራሪ ብሓደ ይዕለሙ ነይሮም። ደሓር ንመጀመርያ ግዜ እቶም ዕብይ ዝበሉ ፊት ኣውራርን እተን ደቂ ኣንስትዮ ንመጀመርያ ግዜ 75 ናብ ሓይሊታት ይምደባ ይመጻና። ዝከረኒ ኣነ ኣብ ሓይልና ኣርባዕተ መጺኣን። ካብኣን ሕጂ ዝዝክራ ክልተ ድሃብ፣ ድሃብ ኣባይ ኣላ፣ ሕጂ እውን መመሓዳሪት ናይ ገለ ከባቢ ኣላ ኣብዚ። ከምኡ እውን ካልኣይቲ ድሃብ ከኣ ነይራ። ሓሊማ ትበሃል ከኣ ነይራ፣ ደሓር ተሰዊኣ ኣብ ባጽዕ ሰሚዐ። እዚአን ሓሊማ ሕጂ ንእሽቶ እያ ነይራ። ማለት ዋላ ዓቕሚ ኣዳም ኣይኣኸለትን። ሕጂ ብዘይ ቃል ዓለም ዝሕባእ ኣይኮነን። ኣብቲ ሰውራ ንደቂ ኣንስትዮ እውን ክሳብ ክንደይ ከቢድ ዝኾነ ጸገም ይወርደን የጓንፈን ከም ዝነበረ በቲ ባህርያዊ ጸገም። ሓደ እቲ ኣብቲ ሰውራ ሓደሽቲ እያን፣ ኣብ ሓይሊታት ሓደሽቲ እያን፣ ሰብ እውን ንቕሓቱ ኣብ ዝድለ ደረጃ ኣይኮነን። ጓል ኣንስተይቲ ከምዚ ጾር ኮይና ትመጸካ ደላ ኮይኑ እዩ ዝስምዓካ። ንሰን ግን ጾር ደይኮነስ ባዕለን እውን ናይ ብሓቂ ከመስክራ ኣብ መስዋእቲ ይቀዳደማ። ንሕና ንሕፍወን ነይሮም እቶም ዝነበሩ ሓለፍቲ ንድሕሪት ክተርፋ ምግብና ገለመለ ደልዩ ምግብና ገዲፈን ኣብቲ ሓይሊታት ትዋግእሉ ቦታ መጻ ነይረን። ዋላ ንኣሽቱ እንተኾይኖም እውን ከምኡ ጌርካ ትበቆም ንድሕሪት ተትርፎም። ሕጂ ግን ኣይገብሩን እዮም። ዋላ ንእሽቶም ዋላ ዓብዮም ካብታ ኣሃዱኦም ተሓቢዖም ምስ ካልእ ኣሃዱ ይዋግኡ። ኣብኡ ካስኡ ክሳብ ከምኡ ዓይነት የጓንፍ ነይሩ። ሕጂ እንታይ ትገብር? ሓደ መዓልቲ ትዝከረኒ፣ እዛ ሓሊማ ቋንቋ ኣይትፈልጥን እያ፣ ጓናሮ እያ። ሻዓይ ኣብኣ ኩላ መጺኣ፣ ትግርኛ ዝኾነ ኣይትፈልጥን እያ፣ ዋላ ሓንቲ ቃል ኣይትፈልጥን እያ። ሻዓ መጺኣ ተዓሊማ፣ ኣብታ ታዕሊም ትኺላ ናባና እያ መጺኣ። ሕጂ ኣብታ መስርዕና በጺሕዋ ነይሩ። ደሓር ንግሆ ተሲኣ ትበኪ። ፊቕ ትብል ብኽያት። እቲ መራሕ መስርዕ ኣለም ንብሎ፣ ብፃይ ኣለም እሱ ነይሩ መራሕ መስርዕና። ሰንቢዱ ፀውዒዋ፣ ከየዘራርባ ቋንቋ የለን። ደሓር ንዓይ ይፅውዓኒ። ኣነ ደሓር ክኢለ፣ ቆቆሩብ ክኢለ ማቸን ንሰባበርኮ ሽዑ ደሓን ነይረ። ግን ፅቡቅ ሰምዕ፣ ገለ መልእኽቲ እውን ይሕልፍ። ሕጂ እንታይ ኮይና እስከ ሕታታ ባይና ብለኒ። ሽዑ ኮፍ ኣቢለ፣ እንታይ ኮንኪ? ንሕና ክንዲ ኣቦ፣ ንሕና ክንዲ ኩሉ፣ ክንዲ ሓው፣ ክንዲ ሓፍቲ፣ ንመን ደኣ ክትነግሪ ንዓና እንተዘይንገርኪ? ገለ ኢለ ልምና። ደሓር ትብለኒ፣ ኣነስ ኣይፈልጥን እየ፣ ተሲኤስ በቃ ደም፣ እዚ ኩሉ ነፍሰይስ ደም መሊኡ። ወላ ናይ ቅድሚኡ እውን ኣይትፈልጥን እያ ከምኡ? ኣይፈልጥን እያ እኮ ንመጀመርያ ግዜ። ንእሽተይ እያ፣ እወ። ሽዑ ክትምደብ ከሎ ድሮ 2 ዓመት ገይራስ ኣብቲ ታዕሊም ሒዞመን ክሳብ ድፍርዝና ተባሂሉ እዩ። ጉልብት ኢላ እያ። እወ፣ ጉልብት ኢላ እያ። ኣብኣ ኩላ እያ መፂኣ ኣብቲ ኣህዱ። ጓል 14 ዓመት ኮላ እዩ ማስትሬሽን ይጅምር ኣሎ። ዝኾነ ኣፋፍኖት ከዓ ስለ ዘይፀንሓ እዩ ማለት እዩ። ካብቲ ገጠር እያ መፂኣ። ሕጂ በቃ ከምዚ ኮይነ ትብለኒ። ኣነ ደሓን ምስ ብዙሓት ኣሕዋት ደቂ ኣንስትዮ እየ ዓብየ፣ ኣብቲ ከተማ ምዕባይካ ትፈልጥ ኢኻ። ደሓን ኣጆኺ፣ እዚ ደኣ እሞ ጎቢዝኪ ክንዲ ሰብ ኣኺልኪ ንኣዴታትኪ እዩ ዝበሃል፣ ወላ ሓንቲ ፀገም ኣይኮነን፣ ገለ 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 ይብላ። ሽዑ ቁሩብ የተባብዓ። ዋ፣ ከምዚ ኣሎ ድዩ ትብለኒ? እወ ኣሎ። ከምዚ እንድሕር ዓቕሚ ኣዳም ኣኺልካስ ከምዚ እዩ ዝመፀካ። ሽዑ መዶስ የለን። ዝኾነ ካልእ ናይ ፅሬት ወላ ሓንቲ ነገር የለን። ጥራይ ሳሙና እንተመፂኣን ገለ ቁሩብ ሳሙና መፃ እሞ ብዝያዳ ንዓን እየን ዝወሃባ ነይረን። ብዝኾነ ግን መዶስ ኣይነበረ፣ ገለ ኣይነበረ። ሕጂ ከይደ ነግሮ ንብፃይ ኣለም ከምዚ ኮይና፣ እዚ እዩ እቲ ፀገማ ገለ መለ እብሎ እሞ ንድሃብ ክነግራ ብል። ድሃብ ኣላ ሕጂ ኣብ ቤት ትምህርቲ ካድር፣ ኣብዚ ቀረባ እዋናት ንትምህርቲ መፂኣ ነይራ፣ ኣነ ካብኡ ስለ ዝነበርኩ ዘኪራታ እታ ዕላል ባዕላ ነቶም ተምሃሮ ናይቲ ቤት ትምህርቲ ካድር ኣዕሊላቶ ነይራ እቲ ዘጓነፈ ፍጻመ። ብዝኾነ ግን ንዓ ከይዱ ነጊርዋ፣ ንሳ ትመጽእ። ሕጂ የለን መዶስ፣ እንታይ ይገበር? ኮቶን ማልያ ነይራትኒ ኣነ፣ ከምዚ ክሳብ ሎሚ ትዝከረኒ እታ ስራሕ። ነታ ኮቶን ማልያ ኣውፅኤ ሂባያ ንድሃብ፣ ቆራሪፅክን ተጠቐማላ ብላ፣ ከይደን ሓፂበን ነታ ኮቶን ማልያ ተጠቒመን ኣላ። ሕጂ ከምዚ እዩ እተን ደቂ ኣንስትዮና፣ እዚ እቲ ዝነኣሰ ነገር እዩ። ማለት ክሳብ ክንደይ ዋላ ካብ መጀመርያ ኣብ ኣዝዩ ጽንኩር ኩነታት ከም ዝመጻ ዘዘኻኽረካ ጉዳይ እዩ። ሕጂ እቲ መስርሕ ከምዚ ኢሉ እንከሎ፣ እቲኦም ተመሊሶም፣ ንሕና ኸኣ ኣብቲ ጸላይ ምኽባብ ኣቲና። ዕርቃን፣ ሓያል ዕርቃን እዩ። ጥሜት ኣሎ። ባህርያዊ ኩነታት ከምቲ ዝበልኩኻ ኣዝዩ ቀዝሒ እዩ። ክትጻወሮ ከም ሰብ ዘይትኽእል እዩ። እቲ ህዝቢ ኣብታ ዓመት እቲኣ ኣዝያ ህጥርቲ ዓመት ስለ ዝነበረት፣ ኣእኻል ማሼላ እዚ ክትብሎ ኣይትኽእልን ኢኻ። ዓጋዜን ንባዕሉ ከምዘን ኣጣል እዩ ዝወፍር። ብድላይካ ኢኻ ትቐትል። ሕጂ እቲ ጠቒሙና እንታይ እዩ? እቲ ዓጋዜን። እተን ዓጋዜን ሰብ በቲ ዘለዎ፣ እወ፣ እተን ሓይሊታት ከከይደን ዓጋዜን ቀቲለን፣ ዓጋዜን ስጋ ንበልዓ። ሕጂ እንታይ ኮይኑ ግን እናወሓደ ዓጋዜን ኣብኡ ኸ ብልምዲ ከብላዕ ድዩ ኣብ ናቕፋ? ዓጋዜን ይብላዕ። ይብላዕ እዩ። ከብቲ እንድየን። ከብቲ እኮ እየን። ሰና ኣብ ኩሉ ብሄራትና ብልዓ እየን። እወ፣ ከብቲ እየን፣ ወላ ሓንቲ ጸገም ዝበሃል የብላን። ልክዕ ላም እያ። ኣርባዕተ ጡብ ኣለዋ። ብላዕሊ ስኒ የለን። እቲ ብታሕቲ እግረን እውን ከምዚ ጨዳድ ኣለዎ። ስለዚ እዚኦም ኩለን እተን ብሕብረተሰብና ብክልቲኡ ሃይማኖታትና ካብተን ዝብልዓ እንስሳታት እየን። ዓጋዜን ላም እዮ። ብዝኾነ እንታይ ኮይነን ግን እናወሓዳ መፅየን። በቲ ሓደ ሸነኽ በቲ ተኹሲ ክሃድማ ጀሚረን ካብቲ ከባቢ። በቲ ካልኣይ ሸነኽ ከዓ ንሕና ክልተ ሓይሊታት ድልዱላት ኢና፣ በብወገንና ንሃድን። 40ን ገለን ዓጋዜን ዝበልዓ ሓይሊታት። እወ፣ እወ። ብኸመይ ህደና ነይረን ባ ሓመድ ኑር? ብኸመይ ህደና ነይረን? ሃድን እንታይ እዩ ሕጂ፣ ፍሉጣት ሃዳኖ ኣለዉ። ማለትሲ ተንሺን ጥይቶም ኣብ መሬት ደይዋ። ኣብ ብጥይት እዩ። ብኻልእ ኣገባብ ኣይነበረን? ኖ፣ ኖ፣ ብጥይት እዩ። ብጥይት እዩ። ክሳብ ኣብ ጥቓ ጸላኢ ተጎዝጒዝካ እንታይ ረኺብካ? ሕጂ ንሳ እንታይ ገብራ ጀሚረን እናወሓዳ ምስ መጻ ኣብ መንጎናን ኣብ መንጎ ጸላኢን። ተቐርቂረን። ተቐርቂረን ሕጂ ናብ ጸላኢ እንተቐሪበን ታሪመን ኣብ ጸላኢ ክዋጥቃ ከላ እየን። ጸላኢ በልዓን። እተን ዓጋዜን እውን እናጠፍኣ፣ እናጠፍኣ፣ እናጠፍኣ መጺኡ። ሽዑ ድህደን ተሳኢኑ። ሓያል ጥሜት እዩ መጺኡ። ሓንቲ ኩንታል ወዲ ዓከር እሞ ካብ ሱዳን ከምዚ ዝበልኮ ካብ ማይ እናተሃርመ ዝመጽእ፣ እታ ሕሩጭ ማይ ምስ ሃረሞ ኣብኣ ከሎ ብውሽጢ ትክሽኡ ከሎ ከብ ክንድዚ እምኒ ኸውን ብውሽጢ ጸለሎ መስል እዩ ትመጸካ። ከም ዘለዎ ኢኻ ትበልዖ። ኣማራጺ የለን። ሓሳኹ ገብር ገሊኡ። ሕጂ ሓንቲ ኩንታል ንምልእቲ ሓይሊ ብደስቲ ኢኻ ትማቐላ። ሽዑ እታ ኩንታል ንምሳሕ ንድራር እያ ተዋሃባካ። እሞ ን150 ወይ 160 ጎበዝ ሕሰቦ። ሕጂ እንታይ ክንገብር ጀሚርና? ኣጋጣሚ እታ ናትና ጋንታ ዝከረኒ፣ እታ ናትና መስርዕ ጨጓር ዳንጋ እያ ትበሃል ነይራ። ኩሉ ጉልበታን ነፍሳን ካልእ ነገር እዮም። መድፋዕ ናይ ብሬንካ እያ እታ መስርዕ። ሕጂ ኣይኣኽለናን ኮይኑ። ገዓት እንተገይርና ንእሽተይ ክንደዚ እያ ትኸውን። ሓንቲ ወስ ድሕሪያ ሃሰስ ዓይነት ይኸውን። ሕጂ እንታይ ምግባር ይሓይሽ ተባሂሉ ተመኻኺርና። ስብቆ ንግበሮ ተባሂሉ። እቲ ትስንክተሉ እምኒ እዩ። ሓንሳብ ቅጫ ኢኻ ትገብር፣ ገዓት እውን እንተ ደይጣዕመካ ቅጫ ኢኻ ትገብሮ። እቲ ቅጫ ኸዓ ኣብቲ እምኒ ኢኻ ትገብሮ። እምኒ ዝፈልጡ ሰባት እዮም ዝወፍሩ፣ እምኒ ንሓዊ ዝጻወር። ምኽንያቱ ገሊኡ ስለ ዝጭደድ እቲ እምኒ ቀልጢፉ ይጭደድ፣ ገሊኡ ኸዓ ይጻወር። እቲ እምኒ ከምዚ ገይሮም፣ ኣነ ብተመክሮ ከም ዝረኣኹዎም እቶም ዝፈልጡ ከይዶም ነቲ እምኒ ኳሕ ኳሕ ብእምኒ የብልዎ። ልክዕ ከምዚ ሓጺን ክልው ክልው እንተ ኢሉ ዝጽቡቕ እምኒ እዩ፣ ሓዊ ይጻወር እዩ ተባሂሉ ይመጽእ፣ መጎጎ ትገብሮ። ሕጂ ኣብኡ ብጣዕሚ እቲ ተጋዳላይ ተመራማራይ እዩ ነይሩ። ዝኾነ ነገር እዩ ዝመራመር፣ ዝኾነ ነገር እዩ ክፈልጥ ዝደሊ። ሕጂ ክሳብ እዚታት እውን ብተመክሮ በጺሕዎ እዩ። እምኒ ተመጽእ ኣብ ሓዊ ትሰኽትታ ፈጋዕ ትብል፣ ነታ ቅጫ ሒዛ ኣብታ ሓዊ ረማዕ ትብል። ሓንቲ ቅጫ እንድሕር ጠፊኣትካ ፍርቂ ምሳሕ ናይታ መስርዕ ጠፊኡ ማለት እዩ። ስለዚ ካብ ከምኡ እቶም ዝፈልጡ ንእምኒ ከኣ ይምደቡ። ነቲ እምኒ ሓሺ እምኒ ምንቲ ከምጹልካ። ኣብኣ ኮላ ከኣ እቲ እንድሕር ቁሩብተይ ወይ ዓደስ ቁሩብ ሃልዩ ወይ ካዕደስ ስኢንካ እውን ስብቆ ጌርካ ማይ ጨው እዩ። ኣብኣ ኩላ እታ ቅጫ ፍትፍት ተብለሉ። ሓምሊ እንተልዩ ግዜ ክራማት ኮይኑ ጽቡቕ ሓምሊ እንተልዩ እሞ፣ እዚ እሞ ኸላስ ጽቡቕ ምግቢ ተረኪቡ ማለት እዩ። ኩላ ወፊራ ሓምሊ ተመጽእ፣ ድስቲ ትመልኦ፣ በዚ ኸዓ ንእሽተይ ቅጫ ትፍትፍተሉ፣ ሽዑ ኩላ ትበልዕ። ብዝኾነ ግን ንዋርድያ እዩ እቲ ዝሓየለ። ነቶም ምጥፋዕ ጅብሬን ክልቲኦም ምስ ዋርድያን ደሓሽ ሓለፋ እዩ ዝግበረሎም። ንኣሽቱ እንተልዮም ከኣ ልክዕ ከምኡ። ንስኻ ክልተ ዋላ ሰለስተ ወስ እንተ ኢልካ፣ ኸላስ ጽቡቕ ተውዕል። ሕጂ ዝከረኒ ሓምሊ ብዝረኸብካ ምሕማል እዩ ነይሩ ሓደ ግዜ። ደሓር ሓምሊ በብረኸብና ሓሚልና መጺና፣ ቀርዲድና፣ ኣብ ደስቲ ንእትዎ፣ ንበልዖ። ሰብ ኣይኣምን እዩ እኮ፣ ሕጂ ዕላል እዩ ዝመስሎ። ብሬንና ሒዝና መቸን ደንዚዙ እቲ ኣካላትና። ነታ ጎቦ ንድይባ፣ ንከነሓድር ኣብታ ጎቦ ማለት እዩ፣ ኣብ ዝበረኸት ኣብኣ ንሓድር። ደይብና መቸን ሰንደል፣ ሰንደል፣ ሰንደል ነበርና ንድይብ። ኣብታ ዝባን ክንበጽሕ ዋርድያ ዝወጽእ ተሳኢኑ። ኩላ እታ ሰብ ከምዚ መርፍእ ናይ መደቀሲ መደንዘዚ ዝወጋእካያ፣ ኩላ ከምኡ ኮይና፣ ምኽንያቱ ውሽጢ እቲ ሓምሊ ሕማቕ ዝኾነ ሓምሊ፣ ደደንዝዝ ሓምሊ ነይሩ ማለት እዩ። ኩላ ረም ትብል፣ ኣይትርኢ፣ ኣይትሰምዕ። ምልእቲ ለይቲ ፍሕት ዝብል ሰብ ተሳኢኑ። ብተፈጥሮ ዝበቆለ እዩ። ብተፈጥሮ ዝበቆለ እዩ። በብወገንካ ተኣሪ። ኣይንፈልጥን ኢና። ኢና እዩ እቲ ሓምሊ ብቑዕ፣ ኢና እዩ እቲ ሓምሊ ሕማቕ ኣይንፈልጥን ኢና። ደሓር እዩ ሰብ ምስ ማዕበለት ዝኾነ ጽባ ደመጽእ ሓምሊ ኣይትቕረብዎ ተባሂሉ። እዚ ደሓር እዩ ሰብ ምስ ተመራመረት ምስ ፈለጠት። ኣብቲ ግዜ እቲ ግን ዝኾነ ዝረኸብካዮ ቆጽሊ ተመጽእ፣ ቆጽሊ ተመጽእ። ትቑርድዶ ሓምሊ ትገብሮ። ከምዚኣ ተጓንፋና ምልእቲ ለይቲ መስርዕ ብምልእታ ረም ኢላ ሓዲራ። ንግሆ ብድድ ኢሎም ሓደ ክልተ ሰባት፣ ኣበይ ኢና ሓዲርና፣ ኣበይ ኢና ሓዲርና? ገለ። እንታይ እዩ ዝብል? እቲ መራሕ መስርዕ ጠዋሊ ፈሊጥዋ። ድሕሪ ሕጂ ዝኾነ ሓምሊ እንተመጺኡ፣ ክስቶን ክስቶን ኣፍልጦ ናይ ሓምሊ ዘለኩም ሰባት ረኣይዎ፣ እቲ ደይከውን ኣልግስዎ፣ እቲ ዝኸውን ንብላዕ ተባሂሉ። ኣይትሓዋውስዎ ተባሂሉ። ካብኣ ንደሓር ኣምጺና ክልተ ሰለስተ ሰባት ቁሩብ ሓምሊ ኣንፈት ዘለዎም ተፈልዮም ነቲ ሓምሊ ፈሊጥካ ነቲ ጥዑይ ሓምሊ እናገበርካ ትበልዕ። ሕጂ እንታይ ገይሩ ሓደ ስራሕ ኣለቃ ካብቶም ኮማንድስ ዝነበሩ፣ ኮማንድስ ኣብ ደሓን እዚ ደሓር ኣብ ገለ ቦታ ተማሪኹ ነይሩስ ደሓር ክጋደል እየ ኢሉ ናብቶም 500 ተመዲቡ ነይሩ። ኢዱ ይህብ ጥሜት ምፅዋር ስኢንዎ ኣብታ ማዓስከር ናይ ናቕፋ። ቅድሚኡ እንታይ ገይራ? ኣብ ፀላኢ ኢዱ ሂቡ። ቅድሚኡ እንታይ ገይሮም ነይሮም እቶም ጦር ሰራዊት? ከብቲ ስጋ ክበልዑ ደልዮም ወገን ምዖ ካብ ናቕፋን ምዖ ዝበሃል ኣሎ ንታሕቲ ገፁ ከብቲ ኣብ ቱርባ ወርዳ ነይረን። በቲ ሩባ ሩባ ኣቢሎም ከይዶም ከብቲ ዘሚቶም እትዮም። ሕጂ እንታይ ተባሂሉ? ድሕሪ ሕጂ ከብቲ ከይዘምቱ ኣብቲ ሩባ ክልተ መስርዕ ኣብኡ ይቐንያ ተባሂሉ። ድሕር ሰሙን ይቀያየራ። ሓንቲ ናይ ከቢድ ብረት፣ ሓንቲ ናትና መስርዕ። ከምኡ ተወሲኑ። ሕጂ ከይዳ ኪድና ኣብኡ ንሕና ንቕይር፣ ንሶም ይቕይሩ፣ ማለተይ እተን መሳርዕ ከምኡ እናገበርና ንቐጽል ነርና። ድሓር ሓደ መዓልቲ እተን ክልተ መስርዕ ጥሜት ሞይትና። ሕጂ ሓደ ቁሩብ ገንዘብ ነቲ ሕጃ ተባሂሉ ድትሓዝ ይጽዋዓኒ ዳንኤል ኣሎ ሕጂ ብህይወቱ ጨዓይ መጺና ነይሩ። ኣብተን ክልተ መስርዕ ብጥሜት እየን ተላሒሰን፣ ዋላ ሓንቲ የለን፣ ክልተ መዓልቲ ገይረን። ሕጂ ካብ ህዝቢ ዝኾነ ነገር ብኢድካ ኣይትወስድን ኢኻ። ካብቲ ተመክሮ ናይ ገድልና፣ እቲ ናይ 10 ዓመት ዝነበረ ብድላይካ ካብ ህዝቢ ትራሲ፣ ኣብቲ ግዜ መርሕነት ተጋድሎ ሓርነት ኤርትራ ቄናን መስመር ትኸደሉ ነበረት እዋን፣ ኩሉ ነገር ካብ ህዝቢ ክውሰድ ኣለዎ ይብሉ ስለ ዝነበሩ፣ ብድሌቶም ብኢዶም ይወስዱ ነይሮም። ከብቲ ድዮም፣ ጤል ድዮም፣ ገለ ነይሩ። ካብዚ ተመኪሩ ህዝባዊ ሓይልታት ኩሉ ጌጋታት ኣብ ተጋድሎ ሓርነት ኤርትራ እዋን ዝግበር ነበረ ከይድገም ተባሂሉ፣ ብኢደ ዋንነኹም ካብ ህዝቢ፣ ብኢደ ዋንነኹም ብኢድኩም ዝኾነ ነገር ከይትወስዱ ተባሂሉ ጥብቂ ትእዛዝ ኣሎ። ዋላ ሙት። እወ፣ እስኻ ዋላ ሙት ካብ ህዝቢ ብድሌትካ፣ ብፋንጣኻ ዝኾነ ነገር ከይትወስድ። እንተወሲድካ፣ ተገዲዱ፣ እቲ መራሒ እንተወሲዱ፣ ወረቐት ይጽሕፍ ናብቲ መሪሕነት፣ ነቲ ሰብ። ክልተ ጤል ዲና ወሲድናሉ፣ ዋጋኣን ክወሃብ። ከምዚ ዝኣመሰለ፣ እዚ ኣብቲ ዝጸንከረ እዋናት ዋላ ይኹን፣ በዚ ኣገባብ እዚ ኢኻ ትጥቀም። ሕጂ ኣብቲ ከባቢ ህዝቢ ብዙሕ ኣይነበረን፣ ሰብኽ ሳግም እዩ እውን እቲ ከባቢ ህዝቢ፣ ውሑድ ህዝቢ እዩ ዝተርፍ ሓጋይ። ሕጂ እንታይ ይብሉኒ፣ ጸውዒኒ ዳንኤል፣ እዘን ገንዘብ ወሲድካ ሓንቲ ጤል ወይ ክልተ ጤል እንተረኺብካ ገዚእካ ምጽእ ይበሃል። ንዓኻ? ንዓይ። እወ። ምስ ካልኣይ ብጻየ ኮይንና ንኸይድ ጤል ክንደሊ። በዛ ኣንደብ ዝበሃል ኣሎ ምብራቕ ናቕፋ ይብኡ ጌርና ኮለል ንብል። ጸላኢ ከይረኽበኩም? ሕጂ ጸላኢ እኮ ዳርጋ ተኸርዲኑ እዩ፣ ከም ድላዩ ይከይድን እዩ። ዳርጋ ኣብ ውሽጢ እቲ ከባቢ መዓስከሩ ጥራይ ድንቀሳቐስ። እወ፣ እወ። ንሕና ንኸይድ ኮለል ንብል ንስእን። ደዲ መጻናዮም ገባር ቁሩብ ኣጣል፣ ኣጣሎም ሰብኽ ሳግም ስለ ዝኾና፣ ገለ ቁሩብ ንጸባ ዝሕለባ ንቆልዑ ገለ እዮም ደትርፉ። ንሕና ኣይንሸይጥን ኢና ብሉና። ብኢድ ዋንኻ ትወስድ ኣይትኽእልን ኢኻ። ብጾት ብጥሜት መይቶም እዮም ክልተ መዓልቲ ገይሮም። ከም ስድራ ቤት እዮም ዝርእይወን ከኣ እተን። በቃ ንሰን ነዞም ቆልዑቶም ናይ ጸባ ስለ ዝኾና ኣይሕረዳን እየን ብሉኻ፣ ኣይንሸይጥን ኢና ብሉ። ክልተ መዓልቲ ኮለል ኢልና ደኺምና ነታ ነብስና ቀለብ ስኢንና። እወ። ድሓር ብኣንደብ ኣቢልና ሕዳይ ወሪድና፣ ካብ ሕዳይ ተሓሊልና፣ ብምዖ እናተመለስና ከሎና፣ በቃ ክንምለስ ንኣህዱና፣ ንባዕልና እግርና እናሰሓብና ኢና። እወ። እናተመለስና ከሎና፣ ሕጂ ሰብ ኣይኣምንኒ፣ ዕላል እዩ ዝመስሎ። እወ፣ ከምዚ ጽጽዋይ ይመስሎ። ጽጽዋይ ዝመስሎ። ሓንቲ ገረብ ገባር ነተን ኣጣሉ ይቆርጽ ነይሩ ክበልዓ፣ ምኽንያቱ ሓጋይ ስለ ዝኾነ፣ ገረብ ካብቲ ለምለም ገረብ ቆሪጽካ እየን ዝበልዓ። ሕጂ መስለኒ ሓንቲ ዕንጨይቲ ምስ ቆረጻ ሓንቲ ጨንፈር ንጤል ሃሪማትሉ። ክሳብ ንሱ ዝወርድ እታ ጤል ሓሊቓ መስለኒ። ከርክባ ኣይከኣለን። ኣብኡ ገዲፍዋ። ሕጂ ሳልስቲ ገይራ እያ ተነፊሓ። እቲ ታሕተዋይ ጎና ጸለሎ መሲሉ። ማይታ ሳልስቲ ዝገበረት እያ። በዚታ በዚ ኣፋ ከምዚ ፍሳስ ዝጀመረት ይርእያ። ብታሕጓስ እዚ ክትብሎ ኣይትኽእልን ኢኻ። ኣነ ምስቲ ካልኣይ ብጻይ ክልቴና ንሕጎስ፣ ዋእ፣ ነዚኣ ስጋ ተሰኪምና ናብ ብጾትና ክንመጽእ ክንዕንግሎም ንብል። ሽዑ ነታ ጤል ጠቢሕና ጠቢሕና እቲ ስጋኣ መጅለግ መጅለግ ኢሉ፣ ምኽንያቱ ሳልስቲ ገይሩ ናብ ምምሽማሽ ገጹ እዩ ከይዱ፣ መጅለግ መጅለግ እዩ ድብል። ዕባራ እያ ኣብ ርእሲኡ ኻእ ስጋ መጅለግ መጅለግ ኢሉ። በዝኾነ ተሰኪምና ኣብ ቆርበቱ እቲና ስጋና ተሰኪምና ንመጽእ። ብዙሕ ጨና ኣይገበረን። እቲ መሬት ዛሕሊ ስለ ዝኾነ ጥራይ ናይቲ ሳልስቲ ዝገበረቶ ዳርጋ ናብ ምሟት ገጹ ከይድ ነይሩ እቲ ስጋ ማለት እዩ። ብዝኾነ ተሰኪምና ንመጽእ። ሪም ምስ ኣበሉና በዓል ዓብዱ እንታይ እዮም ዝገብሩ ዝውዕሉ? ተመን ይሃድኑ ውዕሉ። ተመን ይሃድኑ። ክልተ ሰለስተ ተመን እንድሕር ቀቲሎም ንክሳዳ ቁርጽ ኣቢሎም ነቲ ቆርባታ ኣልግስ ኣቢሎም ቁርጽ ቁርጽ ኣቢሎም ደስቲ ቅልው ቅልው ኣቢሎም እዮም ዝበልዑ። ብኸመይ ይሃድንዎም ነዞም ኣትማን? ከይዶም ነቲ ኣግራብ እምኒ ድርብይሉ ካብቲ ገረብ መሰስ ኢሉ ዝወጽእ ኣትማን መሊኡ እዩ ኣብዚ ናቕፋ። ብእምኒ ማለት እዩ። በቃ ብእምኒ እዮም ዝቐትልዎ። በቲ ሓደ ኮይኑ በቲ ሓደ ኮይኑ እምኒ ገይሮም ጣዕ የብልዎ፣ ቀቲሎም ኣምጽኡ፣ ነታ ክሳዳ ቁርጽ ኣቢሎም ቆርበታ ኣውጺኦም ዓሳ እዮም ዝብሉ። ኣነ በሊዐ ይፈልጥን እየ ንባዕለይ። ዋላ እቲ ዝኸፍአ ግዜ ተመን ዝበሃል በሊዐ ይፈልጥን እየ። እዚኦም ግን ተመን ርከቡ፣ ኣንጭዋ ርከቡ፣ ድረኸቡ በልዑ ነይሮም። ከምኡ የግድድ እቲ ኩነታት። ሕጂ ሪም ምስ ኣበሉና ብታሕጓስ ተቐቢሎምና፣ ስግኦም ተቐቢሎም ገለ መለ። ደሓር ሓኪም ኣሎ ናይታ ጋንታ፣ ናይተን ክልተ መስርዕ ዶክተር ኣለና። እቲ ሓኪም ነቲ ስጋ ርእይዎ ከይትበልዕዎ ኢሉ። ስጋ እዚ ሕማቕ እዩ፣ ኣብ ሕማቕ ኩነታት ከይዱ ስለ ዘሎ ከይትበልዕዎ ኢሉ። እምቧ ተመንን እዚ ኣንጭዋ እናበልዓናስ ስጋ ተረኺቡስ ኣይትብላዕ ትብለና ኢሎም። እወ ስጋ ጤል ተረኺቡስ ኣይትብላዕ ትብለና ኢሎም ኣብዮም በዓል ዓብዱ። እታ ሓንቲ መስርዕ በቲ ትእዛዝ ናይቲ ዶክተር ደርብያቶ። እታ ካልኣይቲ መስርዕ እዛ በዓል ዓብዱ ዘለዋ ሰኽቲታ፣ ገሊኦም ካብታ መስርዕ ግን ኣብዮም ሰኽቲቶም እሶም በሊዖም። ፈንፊኖም ዘይኮኑስ እቲ ሓኪም ስለ እቲ ሓኪም ከምኡ ስለ ዝበለ። እወ ማለት ስጋ እዚስ ሓኪም ኣይትብልዕዎ ካብ በለስ ገለ ጸገም ኣለዎ ማለት እዩ ኢሎም። እታ መስርዕ እቲኣ ኣብያ፣ እታ ናትና መስርዕ ግን በዓል ዓብዱ ዘለዋ ከምዚ ዝብለካ ሓደ ኣርባዕተ ድዮም ሓሙሽተ ሽዱሽተ ዝኾኑ በሊዖም። ሰብ ኣይኣምን እዩ። ሰዓት 2 ሰዓት ከማን ኣይጸንሑን። ብውጽኣት ሕልብ፣ ብውጽኣት ሕልብ። እንታይ ገይሩ እቲ ዶክተር ዓንጊልዎም? ሽረቦ፣ ሽረቦ እዚ ንሰዓል ንቆልዑ ንህቦ ጥዑም ሽረቦ። ካብኡ ገይሩ በታ መኽደኒ ንነፍሲ ወከፎም ከክልተ ይህቦም። ቁሩብ ሽኮር በጽቢጹ ይሕግዞም ኢልዎም እዩ። ሽዱሽተ ገለ ኣቢሉ ኸውን እዩ። ንድፋዕ እናተዓጣቕና ክንደይብ ኣድጊ ሕርጭ ዒና ትመጻና። ካብ ኣህዱና ተሰዲዳ። እወ ተረዲኣ ሰብ። ሽዑ ብኣ ኩልኻ ንዖም ስብቆ ጌርካ ቀልጢፍካ ዓንግሎም። እቲ ሕርጭ ስለ ዘይኣክል ቁሩብ ስለ ዝኾነ ግን ብስብቆ። በታን ኩባያ ኣለዋኻ ቀያሕቲ ኣብዚኣ ተኣስረን ወይ ታን ጸዓዱ ኩባያ ኣላ መቸን ብዝበጽሓካ ይብጽሓካ። ከክልተ ኩባያ ጨው ቁሩብ እንተረኺብካ ኣብዚ ኣቢልካ ከክልተ ኩባያ ስብቆ ጌርካ ባእ ትውዕል። ወይ ዝገርም እዩ። እቲ ሰብ ምስዚ ኩሉ ዝገርመካ ሞራል ላዕሊ እዩ። ዕላማ ኣሎ። ጥሜት ክጸውር ከምቲ ዝበነዮ፣ ዕርቃን ክጸውር ወላ ሓንቲ ጠምዩ ተሸጊሩ ኣይመስለካን እዩ። ምሉእ መዓልቲ ብቻ እዩ ዝጻወት። ዋርድያኻ ኣውጺኻ ብቻ ትጻወት ትውዕል። ቅዱስ መንፈስ። ገሊኡ ብሎቲካ እዩ፣ ኣብ ብሎቲካ ተሕልፎ እቲ ግዜ፣ ገሊኡ ግዜ፣ ገሊኡ ኸኣ ከምዚ ዝብለካ ዓይነት ጌርካ ይሓልፍ። ሕጂ ጥሜት ከምኡ ኢሉ እናኸፍአ መጺኡ። ጥሜት ከምኡ ኢሉ እናኸፍአ መጺኡ። ጥሜት እናኸፍአ ምስ መጸ ሓንቲ ሓይሊ ናይ ብጻይ ፍቕሬ መንገዲ ሰለስተ መዓልቲ ከይዶም ኣብ ዓንሰባ ሃድን ክደልዩ። ካብ ናቕፋ መንገዲ ሰለስተ መዓልቲ ንዓንሰባ። ጎቦ ሮረ ባቕላ ደይቦምስ ብታሕራ ወሪዶም ጎልጎል ናይ ዓንሰባ ወዲኦም ዓረት ትበሃል ቦታ ኣሎ። ኣብኡ መፋልስ ብብዝሒ ኣሎ። ኣብኡ ከይዶም ካብኡ መፋልስ ቀቲሎም ኣምጺኦም ስለ ዝነበሩ እዚ ወረ እዚ ሰሚዖም ነይሮም ብጾትና። እዚ ሰሚዕና፣ ኣነን ምስ ሓሙሽተ ብጾተይ። ኪዱ ሃድን ድለዩ ተባሂልና ኢና ተላኢኽና። ጸዊዖምና፣ እዚ ብሪጋደር ጀነራል ብላታ፣ ኣድም በጌ፣ ካብ ናትና ከኣ መራሕ ጋንታ ዓብደላ ሳሕፊ ንብሎ፣ እዚኦም ብሓንሳብ ስለ ዝነበራ መሳርዕ ናትና ካብ ናይ ከቢድ ብረትን ካባና ኣዋጺና፣ ኪዱ ሃዲንኩም ምጹ ኢሎም ልኢኾምና ነይሮም። እቲ ወረ እቲ ከይሰማዕና ግን ሃድን ክንደሊ ሮራ ማሬት ትበሃል ዓቢ ጎቦ እዩ። ኣብኡ ሰለስተ መዓልቲ ኮሊልና፣ ተሓሊልና። መፋልስ ክንደሊ ኣጋዜን እንተረኺብና፣ መሊሽና ኸኣ ሮራ ባቕላ ደይብና። ኣብ ሮራ ባቕላ ኸኣ ኮለል ኢልና። ኣብቲ ዱር ተሓሊልና፣ መፍረስ የለ፣ ኣጋዜን የለ። ሽዑ እንታይ ደኣ ትምገቡ ነይርኩም ሰለስተ መዓልቲ? ካብቶም ህዝቢ፣ እወ፣ ገለ እንተሂቦምና፣ ሓንሳብ ገሊኦም ጥቕጥቆ ህቡና፣ ዝበዝሑ ካብ ውድባት ናይ ተጋድሎ ሓርነት ኤርትራ እዩ ነይሩ እቲ ከባቢ። ገሊኦም ኣይግደሱልናን እዮም፣ ገሊኦም ከኣ መጺና ኣለና ንብሎም፣ እንተምጺኦም ኣና ንበልዕ፣ እንተዘየምጹልና ከኣ ብጥሜትና ንቕጽል። ዝገርመካ፣ ኣብ ሮራ ባቕላ ክልተ መዓልቲ ዜርና፣ እባ ሓደ መዓልቲ ዜርና፣ እታ ካልኣይቲ መዓልቲ ክንደግም ከሎና ሓንቲ ኣይረኸብናን፣ ብጀካ ኣብ ሓንቲ ገዛ ቁሩብ ጥቕጥቆ ሂቦምና ነይሮም። ጥሜት ተኻኢልና ከሎና እናኸድና ብማዕዶ ሓንቲ ሰበይቲ ንዓይ ተሌልየኒ። ንዓይ ተሌልየኒ ሓንቲ ሰበይቲ ኣብ ባቕላ። ተሲኣ ካብተን ኣንስቲ ኣብ ሓንቲ ገረብ ናይ ጽሕዲ ኣብኣ ኮፍ ኢለን ገለ ይሰርሓ ነይረን። ብማዕዶ ተሌልየኒ። ትኽ ኢላ ትመጻና። ሕጂ ኣነ ኣይፈልጣን እየ፣ እዚ ተተሸፊና ነይራ፣ ክልተ ዓይና ጥራይ እዩ ይረአ ነይሩ፣ እሳ ግን ኣሌልያ መጺኣ ደው ተብላና። መን ትበሃሊ ኢላትኒ። ከምዚኣ ገይረ። ሓመድ ኑር እበሃል ኢለያ። ሓመድ ኑር ወዲ እድሪስ እንታይ ኢላትኒ። ሕጂ ቆልሕ ቆልሕ ኢለን እቶም ብጾት፣ ኣይኮንኩን ከይብላ። ዋ፣ ምቕሻሽ መሲሉኒ። ኣብኣ ከለኹ እወ ይብላ። ወዲ ሓፍተይ ኢኻ ኢላትኒ። ንስኻ ወዲ ሓፍተይ ኢኻ ትብለኒ። እዋ፣ ንዑ በሉ ኮፍ በሉ ትብላና። ብዝኾነ ኣብ ሓንቲ ገረብ ኮፍ ተብላና፣ ከይዳ ገዓት ግዒታ፣ ገዓት ተምጽኣልና። ሽዑ ኣነ ክስቶ እበሃል፣ ኣክያር እበሃል፣ ወዲ ሓፍተይ ከኣ ኢኻ ንስኻ ትብለኒ። ልክዕ ከኣ ሓቃ። ቆመና። ቆመና። እወ። ሓፍታ ነደይ እያ። ንሕና ሕጂ ኣበይ ንነብር? ሱዳን ኢና ንነብር ንሕና። ንሳ ኸኣ ኣብዚ ባቕላ እያ ትነብር። ኣይንፋለጥን ኢና። እሳ በቲ ምስሊ፣ እወ። ከምኡ እውን ኣብ ናቕፋ ኣሎ ወዲ ሓፍትኺ ዝብል ወረ ሰሚዓ ነይራ። እወ። ሕጂ እቲ ምስሊ ልክዕ ናይ ኣሕዋታ ስለ ዝኾነ እቲ ምስሊ ናተይ፣ ብኡ እያ እታ ሰበይቲ ከም ትብላ ነው። ኣብዚ ናቕፋ ዝብል መጽሓፍ እውን ተሰፊራ ኣላ እታ ዛንታ ከም ዘላታ። ሕጂ ገዓትና ንበልዕ። ሓሙሽተ ርእስኻ ኢኻ። እወ፣ ንሃድን ኪድና ኣለና፣ ሓሙሽተ ርእሰይ እየ። እወ፣ ትዝክሮም ዶ እስኪ? እዝክሮም። እወ። ገለ ካብኦም እዝክሮም። እወ። ሓደ ሙሴ እዩ ኣሎ፣ ወዲ ዛህራ ንብሎ። ኣብዚ ዞባ ዓንሰባ ኣሎ፣ ብህይወቱ ኣሎ። እወ። ሓደ ወታፍላ ንብሎ ተሰዊኡ። ተስፋ ማርያም ዝበሃል ነይሩ ተሰዊኡ። ወዲ መንግስቲ ዝበሃል ነይሩ ተሰዊኡ። ሓደ ካልኣይ እውን ሓደ ግዜ ረኺቡኒ፣ ኣባል ከቢድ ብረት እዩ። ኣብዚ ረኺቡኒ፣ ዝከረካ ዶ መፋልስ ክንከይድ ብሓንሰብ ኢሉኒ። ኣብዚ ዓዲ ኣሎ፣ ኣብዚ ኣስመራ ኣሎ። እቲ ሓምሻይ ንሱ እዩ። እዚኦም ኢና ነይርና። ካብኣ እታ ወረ ናይ ምንታይ ንረክብ? እታ ወረ ናይታ ናይ ሓይሊ ፍቕሪ ሃድን ከይዳታ ዝነበረት ዓንሰባ። ኣብኡ መፋልስ ብብዝሒ ከም ዘለዉ እዚ ወረ እዚ ንረክብ። ኣብኣ ትኽ ኢልና ናብኡ ንኸይድ። ብእግሪ? ብእግሪ እዩ። ጎቦ ኣሎ። እዩ፣ ካልእ እንታይ ኣሎ? መካይን ገና ደሃይ መካይን ዝበሃል የለን ኣብቲ፣ የለን። ብኣግማል እዩ ዝመጻና መግብና። ስንቅና ኩሉ፣ ዕጥቅና ኩሉ፣ ዕጥቅና ኩሉ ብኣግማል ብኣድጊ እዩ። ሕጂ ንኸይድ ንመጽእ ኣብቲ ሩባ ዓንሰባ ከብቲ መሊኡ ይጸንሓና፣ ጥሪት ብሓፈሽኡ፣ ኣግማል፣ ኣእዱግ፣ ኣጣል፣ ኣባግዕ፣ ገለ መለ መሊኡ ይጸንሓና። ሕጂ እታ ቦታ እታ ትገርመካ ኣላ እውን ክሳብ ሕጂ እታ ቦታ ልክዕ ከምዚ ጃርዲን እያ ትመስል። ብዖበል ዝተኸበት፣ እቲ ማእኸላ ክፉት እዩ። ቀትሪ እተን መፋልስን እተን ጥሪትን እተን ኣጣልን ብሓንሳብ ይውዕልሉ፣ ሳዕሪ በልዕሉ። ዓጀቕጀቕ ዝበለ እዩ እቲ ቦታ። ቀትሪ ክበልዓ ውዕላ፣ ለይቲ እንተኸይደን ለይቲ ሳዕሪ በቂሉ ሓድር። ትኽ ኢለን ከኣ ቀትሪ ማለት ማይ ሰትያ ኣብኡ ሳዕሪ በልዓ ውዕላ። መፋልሳን ዘሎ ገለ። እቲ ቦታ ዱር እዩ ከምዚ ገይሩ ዝተኸበ፣ ልክዕ ከምዛ ገዛ እዩ። በዚ ውሽጢ ዖበል ክትኣቱ ኣይትኽእልን ኢኻ። መፍረስ ጥራይ እዩ ክኣቱ ዝኽእል፣ ወይ እተን ኣጣል እየን ዝኣትዋ። ኣብኡ መጺና ሰዓት 3 መጺና፣ በቃ እተን ጥሪት ዓዓደን ከይደን፣ ንሕና ሕጂ እንታይ ይብሎም ነቶም ብጾት፣ ንስኹም ሕጂ መፋልስ በይነን ክተርፋ ስለ ዝኾና፣ ቅተሉ ንስኹም፣ ንሕና ኸኣ መግቢ ቁሩብ እንተረኺብና ክንምእርር ኢለ ይኸይድ ኣነ ምስ ካልኣይ ርእሰይ። ሕጂ እቶም ብጾት መፍለስ ርእዮም ይትኩሱ። ሃሪሞም ክኾኑ ይኽእሉ እዮም። ጥይቱ ተሰኪሙ ኣብ ቀታሊ ቦታ ስለ ዘይተሃርመ ጥይቱ ተሰኪሙ ኣብቲ ውሽጢ ዱር ኣትዩ ጠፊእዎም። ሓደ ካልኣይ ከኣ ፈቲኑ ሰዲዱ ኣይቀተለን። ክልተ ጥይት ተኩሰን። ንሕና ክንደይ ጥይት እዩ ተዋሂቡና ዘሎ? 60 ጥይት። ብቁጽሪ 60 ጥይት። ካብዘን 60 ጥይት ዋላ ሓንቲ ጥይት ከይንሓልፍ። እተን ጥይት፣ እወ፣ ከይባኽን እቲ ጥይት፣ እተን 60 ጥይት፣ እተን ካብኣን ዝተረፋ ሓለዋና እየን። ካብኣን ወሲኽና ክንትኩስ ኣይንኽእልን ኢና። ምኽንያቱ ተጋድሎ ሓርነት እውን ብመጠኑ ቁሩብ እቲ ዝምድና ሽዑ ኣብ ደሓን ደረጃ ነይሩ እምበር፣ ቀጻሊ ኲናት ሕድሕድ ቅድሚኡ ነይሩ እንድዩ። ግን ሽዑ ስምምዕ ገለ ተገይሩ ነይሩ፣ ዝግ ኢሉ ነይሩ። 75 እዩ ጌና እዚ ግዜ እዚ ማለት እዩ። ካብኣ ንሕና ንመጽእ ስኢና፣ ስኢና ሓደ በዓል ኣግማል ንረክብ፣ ጸባ ሓሊቡልና፣ ነታን ጸባ ሒዝና ንመጽእ ናብቶም ብጾትና። ገሊኦም ብጾት ሰትዮም፣ ገሊኦም ኣይሰተዩ። መጀመሪኦም ኮይኑ ኣብዮም እውን ጸባ ገማል። ኣነ ንባዕለይ ሓደ ካብቶም ጸባ ገማል ዘይሰቲ እየ። ኣይፈትዎን እየ። ወላ ኣብ ሱዳን ከለኻ? ወላ ኣብ ሱዳን ከለኹ ኣይፈትዎን እየ ነይረ ብጭራሽ። ምኽንያቱ እቲ ከባቢ ኣግማል ራሻይዳ ገለ መለ ስለ ዝኾነ እቲ ጨንኡ ካብኡ ምስ ጸለእኩ ጸሊኤ እየ። ዝኾነ ኣብኡ ንሓድር፣ ኣብኣ ሓዲርና። ሓዲርና ንግሆ ተሲእና ነቶም ብጾት ናይ ብሓቂ ሓዚኖም እዮም። እቶም ክልተ ጠያይቶም ዝኸደ። ንዖም ሕጂ እንታይ ንብሎም? በቃ እስኹም ሕጂ ኣይትትኩሱን ኢኹም። እቶም ዘይፈተና ንፈተን ንብል ሰለስተ ነይርና። ንግሆ መፋልስ ወረር ይብል ኣሎ። ወረር ኢሉ ኣነ ጅምር ኣለኹ። ኮይናትለይ ሰዲደ፣ እታ ሓደ እኮ በዛ ግንባሩ ኣትያ፣ ክትኸላ ዝኸውን መፍለስ እዩ ኢሉ ጥብ ኣብዛ መሬት ይብል ኣሎ። እልል ንብል። እቲ ካልኣይ ብጻየ በቲ ኣድነበረ ካ ሰዲዱ እንተሓደገ በዛ ጎኒ እዚኣ ኣትያ፣ በዛ ጎኒ እዚኣ ወፂኣ ጥብ መፍለስ። እቶም ዘይተኮሱ ንስኹም ንሕና ኸላስ ተፈቲና ኢና። ንሕና ኢና ክንቀትል። ንስኹም ጠባሓ ኢኹም። ኣብኣ ይጠብሑ ንቐትል ክሳብ ጥሪት ካብ ሰዓት 10 ንደሓር እዩ ዝመጽእ። ክሳብ ሰዓት 10 ሸውዓተ መፍለስ ኣብጺሕና። ሸውዓተ መፍለስ ኣብጺሕና፣ ሽዑ ኩላትና ተኣኪብና፣ ጥሪት መጺኡ ኣብቲ ቦታ፣ ንሕና ኣብ መጥባሕና ኣቲና፣ ካብቲ ስጋና ቆሊና ንበልዕ። ሽዑ ስጋ በልዕ ኢኻ፣ ስጋ መፍለስ በልዕ። በልዕ፣ በልዕ። መጀመርያ ግዜ፣ ደሓን ሓንቲ ፍጻመ ኣላ፣ ድሕሪ እዚኣ ኣብኣ ከም ዝጀመርኩ ክነግረካ እየ። ሽዑ እንታይ ንገብር ግን፣ ተመክሮ ስለ ዘይጸንሓና፣ እቲ ጸገም ኣብኣ ኩላና ኢድ ቆርበት ጥራይ ኣልጊስና፣ ኢድ ከም ዘለታ ቆሪጽና ነቐምጥ፣ ንሰቅል። እግሪ ከም ዘለዎ ንሰቕሎ። ጥራይ እቲ ዛንጡ ማንጡ ንደገ ንድርብዩ። ከምኣ እናገበርና፣ ኣጋጣሚ ጦፍ ከይዶም ዝነበሩ ወዲ ማልኽ ዝበሃል ብጻይና፣ ምድፋዕ ጅብሬን እዩ ኣብታ ሓንቲ ጋንታ፣ እሶም ይመጹና። ክልተ ሰብ ተወሳኺ። ተሓጒስና ሕጂ ወዲ ማልኽ ምስ ረኣና። ምድፋዕ ጅብሬን እዩ፣ ጥይቱ መሬት ኣይትወድቕን እያ። ኣይስሕትን እዩ። በቃ ኸላስ፣ ንሕና ኩላትና ካልኦት ጠባሖ ኮይንና፣ ንሱ ጣዕ ጣዕ ይደብል። 32 ድዩ 34 መፍለስ ንቐትል ኣብ ውሽጢ ሸውዓተ መዓልቲ። እታ ሽግር ግን ኣበይ ኣላ? እቲ መሬት ሃሩር እዩ። እታ ሽግር እቲ ስጋ ከከም ዘለዎ ይቕመጥ ኣሎ። ኣብኣ ከለዋ ኣብቲ ገረብ ንሰቕሎ፣ እግሪ ብእግራ፣ ሰለፍ ብሰለፋ፣ ካልእ ከከም ዘለዎ። ሕጂ ክጨኑ ጀሚሩ። ክጨኑ ጀሚሩ፣ ገርመካ እዩ፣ ፂፅ ዝብል ስጋ ድምፂ ገብር። እዞም ቀጠልያ ሃመማ ጅጅ ይብሉ። ከመይ ገይሩ ስጋ ግና እዩ፣ ተምሪ ይኮነን። ብድላይካ ይዋፅሓልካ ይክልኒ እዩ። ሽዑ እንታይ ንገብር? በቃ ኸላስ፣ ሕጂ ስጋና እዚ ተሰኪምና ናብ ብፆትና ንኺድ ንብል። ኣግማል ነመፅእ። ሰለስተ ገመል ኣብኡ ንፅዕኖም፣ እዞም 30ን ገለን መፍለስ። ኣይነቐፀን፣ ከቢድ እዩ፣ ግን ኣብኡ ንፅዕኖም። ብምንታይ ጌርኩም ትፅዕንዎ ነርኩም እቲ? ገመድ፣ ኣግማድ ኣምፂና፣ ምስተን ኣግማል፣ ኣግማድ ኣምፂና፣ ኣግማድ ጥራይ፣ ኣብኣ ኩለና ዕንጨይቲ ጌርና፣ ጠሚርና፣ ጠሚርና፣ ኣብተን ኣግማል ፅዒንናዮ። እግሪ ዓቐበት ናይ ባቕላ ኣብ ጎመልሙ ዝበሃል ኣሎ ድዩ ዋላ ገለ፣ እቲ ሽሙ ይፈልጦን እየ። ብዝኾነ በዚ ወገን ናይ ናሮ እባ ናይ ባቕላን ነጆ ገጹ ትድይበሉ ዓቐብ እዩ። ኣድጊ ከማን ኣይድይቦን እዩ። ግደፍ ገመል። ኣብታ እግሪ ኣብጽሖም ናቶም ኣግማል። ካብኣ ኣብኡ ኣራጊፍናዮም ኣግማል ኣዱግ ክንደሊ ኣለና። ምኽንያቱ ኣግማል ስለ ዘይድይባ እታ ጎቦ። እወ። 32 ኣድጊ ክንደሊ ኣለና። ነፍሲ ወከፍ መፍለስ ሓንቲ ኣድጊ እያ ትስከማ። ኣነን ወዛህራን ኢና ኮለል ንብል ሓዲርና ሙሉእ ለይቲ። እቶም ብጾት ከኣ ነቲ ስጋ ክሕልዉ። በዚ ኣዛብእ መጾም ሙሉእ ለይቲ። ሓዊ ገብሩ፣ ሓዊ ድርብዩ ናብተን ኣዛብእ ይትኩሱ። ተካል ሓዲሮም። ብዝኾነ ንግሆ ኣእዱግ ኣኪብና፣ መሬት ሓጋይ እዩ፣ ኣእዱግ ዕባራታት እየን፣ ኣእዱግ ክህቡኻ ንጋዳ። ኣብ ውሽጢ 30ን ገለን ኣድጊ ሓደ ገባራይ ሂቦምና። ነተን ኣእዱግ ዝመልስ ፈንፊኖሙ ነቲ፣ ምኽንያቱ እቲ መፍለስ በቲ ሃይማኖት ናይቶም ምስልምና እውን ክራህያ እዩ፣ ኣይብላዕን እዩ። ሓራም እዩ። እወ፣ ኣይብላዕን እዩ። ብዝኾነ መፈጠረይ ዝጸልኦ ኮላ ዕለት እቲያ ዕለት እያ። ን32 ኣድጊ ክትደሊ ሙሉእ ለይቲ። ሽግር ኣበይ መጽያ ሕጂ? ንሶም ገመድ ኣይሃቡናን፣ የብልናን ኢሎም። ምናልባት ደምን ገለመለን ኣብቲ ገመዶም ክተርፍ ዘይደለዩ ክኾኑ ይኽእሉ እዮም። ልሕጺ። መጺና ኣእዱግ ምስ ኣከብና፣ ምልእ ትርፋት ክንልሕጽ፣ ካብቲ ዓቕባ ልሕጺ ክንልሕጽ፣ ክንጽዕነሉ። ከም ገመድ ትጥቀሙ። እወ፣ ከም ገመድ ክንጥቀመሉ። ሓሳኹ ጸለምቲ ርእሱ ገይሩ እቲ ስጋ። ጺጽ ይብል፣ ሓሳኹ ጸለምቲ ርእሱ ፈለኽለኽ ጥራይ ድብል። ብዝኾነ ንጽዕን። እቲ ገባር ትንክፍ ኣየብልኒ። ሓደ እዩ፣ ኣብቲኣ ኮፍ ኢሉ፣ ንሕና ሽዱሽተ፣ ሸውዓተ ኢና ምስቶም ክልተ ዳሕሮት ተወሰኹና። ክንጽዕን፣ ክንጽዕን፣ ቀዳማይ ኣድጊ ጽዒንናዮ ነበርና፣ ክሳብ ካልኣይ፣ ሳልሳይ፣ ራብዓይ፣ ሓምሻይ ንጽዕን፣ እቲ ቀዳማይ ያወድቕ ጾሩ። መፈጠርና ጸሊእና፣ እታ መዓልቲ እቲኣ በቃ ሰብሲ ካብቲ ዝኸፍእ ጽንኩር ኩነታት ዝበሃል ድህደም እንተትኸውን እታ መዓልቲ እቲኣ ይሀድም። ከብድኻ ጥሙይ ስጋ እዩ፣ ውጽኣት እዩ ዝገብረልካ እቲ ትበልዖ። ኣራዊት ከኣ ኢኻ ትበልዕ። በቃ ብድኻም ጽን እያ ትብል እዛ ሰብ ኩላ። ገሊኦም ወዲቖምና። ብዝኾነ ግን እቶም ብጾትካ ረኣዩኻ፣ እቶም ዝገደፍካዮም። ካብኡ ንዓና ቀሊል እዩ። በቃ፣ ርሕርሕ ኣቢልካዮም ንሱዳን ገጽካ ክትከይድ ንፈልጦ ኢና። እታ ዓዲ ኩሉ፣ እቲ መሬት ኩሉ ንፈልጦ ኢና። ከመይ ጌርካ ግን ነቲ ጅግና እቲ ኣብታ ድፋዕ እቲኣ ንዑ ገዲፍካ ንስኻ ንዓይ ክምችኣኒ ኢልካ ትኸይድ? ግድን ከተብጽሓሉ ኣለካ፣ ግድን ከተዕንግሎ ኣለካ። ሃገራዊ ሕልና እዩ እኮ። ሃገራዊ ሕልና እዩ። ቀሊል ነገር ኣይኮነን። ሒዝዋ እታ ሰብ ብእግራን ብኢዳን። ጽዒና ዓር እናበልና ካብ ንግሆ ምልእቲ መዓልቲ ክንከይድ ውዒልና ባቕላ ደይብና ኣብቲ ጎቦ። ሕጂ እቲ ውዑል እንታይ እዩ? እቶም ገባር ዝበልውኻ ኢኻ ትሰምዕ። እወ። እተን ኣእዱግ ባቕላ ምስ ኣብጻሕናኩም ቀጥታ ይምላሳ፣ ምኽንያቱ ንቆልዑን ንኣንስትን ማይ እየን ዝወርዳ። ግድን፣ ግድን። መነባብሮ እዩ። ብለይቲ ክምለሱ እዩ እቲ ሰብኣይ ኮብኪብወን። ሰዓት 5 ምሸት ባቕላ ንድይብ። ኣራጊፍናሉ፣ ኣእዱጉ ነረክቦ፣ ንሕና ኸኣ ከም ብሓድሽ ኣብ ባቕላ ኣእዱግ ክንእክብ ምልእቲ ለይቲ። ኣኪብና ኣእዱግ፣ ኣእዱግ ኣብኡ መሊኡ እዩ። ኣእዱግና ጽዒንና ንናቕፋ። እታ ትገርመኒ ነገር ክሳብ ሎሚ ደይርስዓ፣ ካብቶም 32 ኣድጊ ሓደ ኣድጊ ምስ ጾሩ ህላላ እዩ። በታ ዓቐበት ጅምር ከነብል ከሎና ግልብጥ ኢሉ ዕርብ ንድሕሪት ገጹ። ኣበይ ጌርካ ከተርክቦ? ዱር እዩ። ሽትት ክሳብ ሎሚ ምስ ስግኡ። ክሳብ ሎሚ ምስ ስግኡ። ክሳብ ሎሚ ምስ ስግኡ ንርእይዎ። ባገሩ እሱ ሽትት ኢሉ 31 ኣድግና ሒዝና ምሸት ፈለክ ትበሃል ቦታ ኣሎ ኣብ ናቕፋ። እተን ክልተ መሳርዕ ኣብኡ ነይረን ከዕጠቓ ንድፋዕ ክኸዳ ከለዋ ንሕና ምጽእ ንብል። ተቐቢሎም ኣእዱግ ኣራጊፎም ብለይቲ ናብተን ካልኦት ኣህዱታት ገሊኣን ምቕል ምቕል ኣእዱገን ከለዋ ኣቢሎም ናብተን ካልኦት ኣህዱታት ገሊኣን ሰዲዶም ገሊኣን ካብ ባዕሎም ኣራጊፎም ዕጥቆም ፈቲሖም እቲ ትጥቀመሉ ድስቲ ናይ ጥይት ከላሽን እዩ። ደስቶም ሰሰኽቲቶም ስጋ ሓሳኹ ከምዚ ዝብል ምን ከኣምናካ ሎሚ ከምኡ እንተዕሊልካ ከምዚ ዝብል ሓሳኹ ኣብኣ ኩሎ ጥራይ ንስጋ ዓፅሚ ፍልይ ፍልይ ኣቢሎም ናብዛ ድስቲ እቲ ጸሊም ሓሳኹ ምስ ገሊኡ እቲ ሃመማ ውድመት ኣሎ ገለ ብላዕሊ ምስ ተዓፍራ ሓፍ ብል ግፍፍ ግሕፍ እውፅእ ኣቢልካ ዓጀፍ ዓጀፍ ክጥዕም መዓት እዩ ስጋኻ ምስ ጥሜት እንድሕር በኺዑ። በሊዖም ሰባት ጓይላ ገይሮም ንድፍዖም ከይዶም። ኣነ ዓሶ ሓሚመ ካብ ዘራ ሒዛዮ ዝመፀኹ በካ ብዓንሰባ ገብገብ እየ ድብል ዘለኹ። ናይ ዓሶ ፈውሲ ሂቡኒ እቲ ዶክተር። መፀብሒቱ ጠዋል ይፅውዑኒ ኣሎ ኣሎ ብሂወቱ ብላታ ኣድንበገ እኳ ቁሩብ ናይ ጥዕና ፀገም ገይሩ ኣለዎ ፅቡቅ ገይሩ ይፈልጣ እዩ። ጃብ ኣሎ ፈልጣ እዩ ብሂወቱ ኣሎ ዓይኑ ታሪሙ ኣሎ ሕጂ ብሂወቱ። እዚኦም ፈልጥዋ እዮም። ምክትል መራሒ ኢልና ነይሩ እዩ ጃብ። ብሂወቶም ኣለዉ ብዙሓት ብፆት ማለት እዩ ካብቶም ዝተሰብኡ ገዲፍካ ማለት እዩ። ብሓቂ ዘገርም እዩ መሓመድ ኑር እድሪስ ዝተዕልለሉ ዘለኻ ፅፅዋይ ክመስል ይኽእል ይኸውን ግን ብሂወት ስለ ዘለኻ ሕጂ ወላ እዚ ንዓና እውን ክትዕልለና ከለኻስ የገርመና ኣሎ ኖ የስደምመና እውን ኣሎ። እንተ ደኣ በቓል ተነጊርዎም ነቶም ዝስዕቡ ወለዶ ክሳብ ክንደይ ክኣምንዎ ክእሉ ትብል እዚ ቀሊል ነገር ኣይኮነን ማለት እየ። ስለዚ ካብ ኣገረምቲ ዝኽርታት ገድሊ ንብለሉ ዘለና ምኽንያት ከዓ እዚ እዩ። ነዚ እንተ ደኣ ብኸምዚ ኣገባብ ንሕና እውን እቲ ሞያዊ ግዴታና ዘሰክመና ሓላፍነት እንተ ደኣ ተዋፂና ኩሉ ዜጋ ታሪኹ ፈሊጡ ብሓቂ ግብረ መልሲ ዝህበሉ ኩነታት እውን ክፍጠር ይኽእል እዩ ማለት እዩ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ካብ ኣገረምቲ ዝኽርታት ገድሊ ገዲም ተጋዳላይ መሓመድ ኑር እድሪስ ብዝብል ብቐጻሊ እነካይዶ ዘሎና ታሪኻዊ ዕላል ሳልሳይ ክፋሉ ኣብ ዝቕጽል ከነቕርብ ኢና። ግዜኹም ወፊኹም ትከታተሉና ብምህላውኩም ክብረት ይሃበልና ንብል። ዕድመን ጥዕናን ከዓ ንምነየልኩም።